ሰላም፣ ሰላም፣ ሰላም ኤርትራውያን ኩልኹም ኣብ ሙሉእ ዓለም ዘለኹም ኤርትራውያን፣ ዓብኹም ንእሽተኹም ከመይ ትኾኑ ኣለኹም? ደሓን ዶ ኣለኹም? ከመይልኩም ኣለኹም እየ? ደሓን ዶ ኣለኹም እየ? ኩልኹም ኤርትራውያን ኣብ ቀረባ ዘለኹም፣ ኣብ ርሑቕ ዘለኹም፣ ደጊም እንሄለ ኣብ ስግር ባሕሪ ዘለኹም፣ ኩልኹም ዓቢኹም ንእሽተኹም ከመይ ትኾኑ ኣለኹም? ደሓን ዶ ኣለኹም ኤርትራውያን? ደጊም እንሄ፣ እወ፣ ኣነ ሎሚ ዝመጽኤኩም ዘለኹ፣ ኣቦይ ንዋዩ ከመይ ኣለኹም እብሉኒ እሞ፣ ጽቡቕ ደሓን ኣለኹም ዲኹም ደኣ? ነዊሕ ኮይኑ ደሃይኩም ካብ ዘይስማዕ እብሉኒ። ዋእ፣ ኣለኹ ምህላው ግን እቲ ዕድመ ኸኣ እናወሰኽና፣ እናወሰኽና ንኸይድ ኣሎና፣ እናተጸፍጸፈ መጺኡ እሞ ንደክም ኣሎና። ዋእ፣ እንታይ ክትደኽሙ? ሰበይቲ ዶ ኣለኹምኒ? እብሉኒ። እወ፣ ዋእ፣ ሰበይ ደኣ ኣበይ ተሪፉ? እሞ እቶም ቆልዑ፣ ቅድም ቆልዑ ከለና ንሰምዓኩም ኔርና ኢና። ትዛረብዎ ኸኣ ዘረባ ኣለኩም። እቲ ቃናኹም ኣይተለወጠን። እቲ ኣእምሮኹም ከኣ ጽቡቕ እንድዩ ዘሎ። ገለ ዘይትብሉ እዞም ቆልዑ፣ እዞም ቆልዑ እብሉኒ። ዋእ፣ ደሓን ኣነ ዝኾነ እገብር። ከም ዝበልዎ እቲ ጥዕና ፈጣሪ ሂቡኒ። ኣብትን ናብትን እብል ኣለኹ፣ ሰለይ እብል ኣለኹ፣ ነብሰይ ይኣሊ ባዕለይ፣ እዝግሄር ሂቡኒ። ብሓቂ ፈጣሪ እንተ ደኣ ዕድመን ጥዕናን ሂቡካ፣ እቲ ክትገብሮ ትኽእል እንተገበርካ ሰናይ ነገር እዩ ኢለ ኣነ ኸኣ ኩሎም ኣብ ደገ ዘለዉ ኸኣ፣ ንሳቶም ከኣ፣ እዞም ደቅና፣ እዞም ደገ ዘለዉ ቆልዑ ብፍላይሲ፣ ቁሩብ እንተተዛረብኩም፣ ቁሩብ ካብቲ ባህሊ ነገር፣ ቁሩብ ካብቲ ታሪኽ ነገር፣ ቁሩብ ካብቲ ዛንታ፣ ብፍላይ ነዞም ኣብ ደገ ዘለዉ ቆልዑ ኢሎም የተሓሳስቡኒ እዮም። ኣነ እዚ ጸልኦን እየ፣ ጽቡቕ ነገር እዩ፣ ቅዱስ ቃል ከኣ እዩ። ኩሉ ግዜ ካብቲ ዓድኻ እንተ ደኣ ርሒቕካስ፣ ናይቲ ትነብሮ ዘለኻ ኢኻ ትመስል። ብፍላይ ግዱሳት ኤርትራውያን ወለዲ እዚ ነገር እዚ የጨንቖም እዩ። እዞም ደቅናሲ እንታይ እዮም ክኾኑ ጽባሕ ንግሆ? ባህሎም ዘይፈልጡ፣ ታሪኾም ዘይፈልጡ። ጥራይ እንታይ እዚ ነገር እዚ? ንሳቶም ከኣ ከም ሰብ ኣኺሎም ክወልዱ እዮም። እንታይ እዮም ክወርሱ? ኤርትራውያን ተባሂሎም ኢልካ ብዙሕ በዚ ነገር እዚ ዝሓሙ ዝረኽቡኒ ዘጋጥሙኒ ብዙሓት እዮም። እወ፣ ብሓቂ ዘሰክፍ እዩ። ኣብ ደገ ዝተወልደ ቆልዓ ነቲ ከባቢ እዩ ዝመስል። ኩሉ እቲ ልምዲ፣ እቲ ባህሊ፣ ታሪኽ እውን ክዝንግዕ ይኽእል እዩ። ነቲ ከባቢ እዩ ዝመስል። እምበር ኤርትራውያን ንዓና ዘርክብ ብታሪኽ የልቦን። እዚ ክስቆረና ዘለዎ እዩ። ኣብቲ ንኸዶ ዘሎና ዓዲ ንበሎ ሃገር፣ ንሕና ብታሪኽ ዝበለጽና ኢና። ንዓና ዘርክብ የልቦን። ሕስብ ተቢልኩሞሲ፣ ከምዚ ናህና ዝመስል ርኢኹም ዶ ትፈልጡ? ፍጹም የልቦን። ኩሉ ግዜ እቲ ብኢድካ ዘሎ ወርቂ ይበሃል እዩ፣ ዳርጋ ጨርቂ ይበሃል። ታሪኽና ዕሙቕ ኣቢልና እንተ ደኣ መርሚርናዮ እሲ፣ ይትረፍ ነዚ ዝመስል ጥዑም ዝቐርብ ታሪኽ ዘለዋ ሃገር እውን የላን። እዚ ንምክሐት ዝዝረብ ቃል ኣይኮነን። ክትፈልጥዎ፣ ትፈልጥዎ ኢኹም። እንተኾነ ምዝንጋዕ ኣሎ። ንሕና ኤርትራውያን ብታሪኽ ንዓና ዘርክብ የልቦ። ልምድና፣ ባህልና፣ ኩሉ እቲ ዘዕበየና ዝኾስኮሰና ኣብ ካልእ የልቦን። ኩሉ እዚ ተደሚሩ፣ ተደሚሩ፣ ተደሚሩ ዳሜራ ኮይኑ ኸኣ ናጽነት ረኺብና ኣሎና። እዚ ቅንያት እዚ ብሓቂ ዕድለኛ እየ። እዚ ዘርኣየኒ ፈጣሪ እምበር መሰታና፣ መሰታውትና ኣበይ ኣለዉ? የለውን እኮ። እዚ ብርሃን እዚ ከይረኣኻ ፈጣሪ ኣይትሰደና እናበልና ብዙሓት ብሓቂ፣ ታሪኽ ስቶርያ ምልስ ኢልካ እዚ ናይ ኤርትራውያን ኣቦታትና ካብ ቅድም ካብ ጥንቲ ትብዓት ዝነበሮም እዮም። ጀጋኑ እዮም፣ መስተውዓልቲ እዮም። ካብኦም ዝፈረና ኣና እዚ ዝሓለፈ ናይ መግዛእቲ ታሪኽ ምልስ ኢልና እንተርኢናዮ ነዚ ይነግረና። ሓድሽ ባህሊ ኣይኮነን ዝመጸ፣ ዝነበረ እዩ። ካብ ጥንቲ ብጥቅምቲ የናብረና ኸኣ ኣሎ። ኤርትራውያን ደቀይ፣ ደቂ ደቀይ፣ ብሓቂ ብታሪኽና ክንሕበን ዘሎና ህዝቢ ኢና። ጌና ኣይተጻሕፈን። እዚ ክወርሱ እዞም ናይ ሎሚ ቋልዑ ጽቡቕ እዩ። እዚ ከተዘንትውሎም ወለዲ ጽቡቕ እዩ። ክዳን ክትቅይር ትኽእል ካብ ደገ፣ ኤርትራዊ ምዃንካ ግን ኣይተርፍን እዩ። በቲ ኮይኑ በቲ ኮይኑ ኣብቲ ዘለኻዮ ኸኣ ታሪኽካን መንነትካን ዘይምጥፋእ እዞም ደቀይ። ብዙሓት ይዛረቡኒ እዮም ክረኽቡኒ ከለዉ፣ ከምዚ ዝበልክዎ ዓንተቦ እዚ እየ ዝደግም፣ ካልእ የልቦን። ብፍላይ እቶም ወለዲ ሸለል ኣይትበሉ። ቆልዓ ዘርኣኻዮ መገዲ ኣይስሕትን እዩ። እቶም ወለዲ እንተ ደኣ እዚ ባህሊ ተጥፍኡ ኾንኩም፣ እቶም ወለዲ እንተ ደኣ ዕሽሽ ትብልዎ ሃሊኹም፣ ኤርትራውያን ምዃንኩምን ባህልኹም ታሪኽኩም፣ ዋእ፣ እቲ ውሉድ ደኣ እንታይ ክወርስ እዩ? እዚኣ ክብለኩም ደሊ። ሎሚ ዘለናዮ ቅንያት ምልስ ኢልና እንተ ረኣና፣ 30 ዓመት ኮይኑ ድሮ ናጽነት ካብ ዝኸውን፣ ናጽነት ኮይኑ ከብዕሉ ንርኦም ኢና። ኣብ ቴሌቪዝዮን ንሪኦም ኣሎና። ጽቡቕ ነገር እዩ፣ ቅዱስ ነገር እዩ። ንሽዓ ጥራይ ከይትኸውን ከኣ የስግእ። ንሽዓ ጥራይ ከይትኸውን እምበር ንሪኦ ኣሎና። ክንደይ ሃገራውያን ሃገሮም ዘይረስዑ፣ ፍቕሪ ሃገር ዘለዎም፣ ሕድሪ ስዉኣት ዘኽብሩ ቆልዑ ትኹስኩሱ ኣለኹም። ግን ቀጻሊ ይኹን። ንሽዑ ንመዓልቲ ጥራይ ኣይኮነን። ኣብቲ ህይወቶም፣ ኣብቲ መንፈሶም ከም ዝሰርጽ እንተገበርኩም ዝበለጸ እዩ። እሱ እዩ። እኒሀ ሎም ዘበን ኮሮና ዝበሃል መጺኡ ዘሎ፣ ሙሉእ ዓለም ኣሰንቢዱ ዘሎ ሕማም እዩ። ብዝመጾ ይምለሰልና ፈጣሪ፣ የርሕቐልና። እሱ እዩ እቲ ቀንዲ ቁም ነገር። ብዙሓት ኤርትራውያን ንዓድኹም ናፊቕኩም ትመጹ ነይርኩም ኢኹም። ዓመት 10 ዓመት ኮይኑ ተሰሚዑኩም ኣሎ። ብርግጽ ዓድኹም ስለ ትፈትዉ ኢኹም። ንህለ ደጊም እዚ ሕማም እዚ ብዝመጾ ይምለሰልና ፈጣሪ፣ ንተኣኻኸብ ይግበረና። እዚ ናጽነትና 30 ዓመት ኮይኑ ፍረ ዝረኸብናሉ ጻማ ቃልሲ፣ ጻማ ክንደይ መስገደል ሓሊፉ ዘሎ ታሪኽ ኢና ንዛረብ ዘሎና። ናጽነት ክበሃል ከሎ ብኸመይ መጺኡ? እንታይ ተኸፊልዎ? ህይወት እንታይ ሓሊፉ? ምረት ሓሊፉ። ኩልና ነዚ ክነስተውዕል ይግባእ እዩ። ሞሳ ክንገብር ይግባእ እዩ። ዝሓለፈ ምልስ ኢልና ክንሪኦ ይግባእ እዩ። ብፍላይ እዞም ንኣሽቱ፣ ንኣሽቱ እየ ዝፈቱ ኣነ። ቋልዑ ፈቱ፣ ቋልዑ ዝፈቱ ዕዉት እዩ። እግዚኣብሔር ዝሃቦ እዩ። ንሱ ዶ ኾን ይኸውን ስጋዕ ሎሚ ጽኒሑኒ ይብል እየ ኩሉ ግዜ። እዚ ኸዓ ስቕ ኢለ ዘምጻኽዎ ዘይኮነ፣ ካብ ኣቦይ ዝወረስክዎ እዩ። ኣቦይ ፈታዊ ቆልዑ እዮም ዝነበሩ። ምስ ቆልዑ ኣውጊዖም፣ ምስ ቆልዑ ስሒቖም ተጻዊቶም ይምነዎም ኣይነበረን ኣቦይ። ናቶም እየ ወሲደ ዘለኹ ኣነ። ገጥ ኣቢለ ሒዘዮ። እዚ ዕድመ እዚ ኸዓ ሂቡኒ ፈጣሪ። ኣቦይ እውን ከምኡ እዮም ነይሮም። ብዕብየት እዮም ዓሪፎም ከይዶም። 100 ቢሎም ተገማጊሞም ነይሮም እዮም ክሓልፉ ከለዉ ኣቦይ። ኣነ እውን ናብኡ ገጸ ዝመስል ዘለኹ። ብሓቂ፣ እዞም ቋልዑ እዚኦም ድሕሪ ሕጂ ደቅና ቁሊሕ በልዎም ኢኹም ትብሉኒ ዘለኹም። ሰሚዐዮ ኣለኹ። ጽቡቕ። ኣነ ኸኣ ክሳዕ ዘለኹ ፈጣሪ ሂቡኒ እንድዩ ዘሎ። እሰምዕ ኣለኹ እኳ ዘየብል ኣየዳግምን እየ ዘረባ። ትዒንተይ ከኣ ጽቡቕ ኣሎ። ሓኺም ርእዩኒ ይፈልጥን። ሓኺም ርእዩኒ ይፈልጥን። በሰር ኣትዩኒ ይፈልጥን ዓይኒ እብለኩም ኣለኹ። ብሓቂ ንኣምላኽ ኣመስግኖ እየ። ሓቂ፣ እ? ኣብዚ ዕድመ እዚ ብእግረይ መጽእ እኸይድ ኣለኹ። ቤተክርስትያን ኸይደ ይሳለም ኣለኹ። ሰኣንኩ የብለይ። ነብሰይ የልዕል። ታኒካ ማይ ዘቐብለኒ ይደልን ዘለኹ፣ እዚ ኸኣ እግዚኣብሄር ዝሃበኒ እዩ። ስለዚ ከይነውሓና እምበኣር ሎሚ ከም መተኣታተዊ ኢና ጌርና ዘሎና። ኩልኹም፣ ብፍላይ እዞም ንኣሽቱ ቆልዑ ዘለውኹም ከኣ ክስዕቡኒ ምኸርዎም፣ ንዕኦም ዝኸውን ክገብረሎም እየ። ሎሚ ንመተኣታተዊ እየ። ገጽ ንገጽ ክንረአ እሞ ከመይ ኣለኹም ክንብል ኢለ እየ ዝዛረብ ዘለኹ። ኣብዚ ቅንይ ኢለ ክመጸኩም ክመላለሰኩም እየ። ብፍላይ ቆልዑ፣ ቆልዑ ቀርቡለይ። ቆልዑ ይፈቱ ኣነ። ቆልዓ መልኣኽ እዩ። ቆልዓ ዝጸልእ ኩሉ ይጸልኣሉ እዩ። ዕድመ እውን የብሉን። ስለዚ በሉ ንሎሚ ኣብዚ ኣኽለና፣ ርሑስ በዓል ናጽነት ይግበረልና። እዚ ቅንያት ናጽነት እዚ እንቋዕ ገጽ ንገጽ ዘራኽበና ኮነ። ንኹልኹም ኤርትራውያን፣ ዓቢኹም ንእሽቶኹም፣ ኣብ ዘዘለናዮ ሰላም ይሃበና ፈጣሪ። በሉ ኣነ ኣለኹም፣ ድሕሪ ሕጂ ምሳኹም ኣለኹ። ክሳዕ እዛ ዘለኹ ሰለይ እናበልኩ፣ እቶም ደቅኹም ቀርቡለይ። ደንቅነ ምስኦም ክራኸብ እየ። ተገዲስኩም እቶም ወለዲ ዕድመን ጥዕናን ይሃብኩም። እዚ ሕማም እዚ ኸኣ በቲ ዝመጾ የጥፍኣልና ፈጣሪ። ርሑስ በዓል ናጽነት ይግበረልና። ሰላም ኩልኹም ኤርትራውያን። ሰላም፣ ሰላም፣ ሰላም።